ደጊምና ሰላም ክቡራት ተኸታተልቲ፣ ሰዓት 6:30 ኣኺሉ ምሉእ ዜና ብርእሳቱ ብምፍላም ኣሮን ዓንዳይ ክቐርበ። ኣብ ሃገርና ኣገልግሎት ሕክምና ስኒ ጽቡቕ ገስጋስ የመዝግብ ከም ዘሎ ተገሊጹ። ኣብ ንኡስ ዞባ ሞልቂ ፈስቲቫል ተምሃሮ ካልኣይ ደረጃ ተኻይዱ። ኢራን ዩራንየም ናይ ምምዕባል ዓቕሚ ንምድላብ ዘኽእል ስራሓት ከም ዝጀመረት ኣፍሊጣ። ፕሬዚደንት ፑቲን ሩስያ ሓድነቱ ዝዓቀበን ብልጹግን ኤውሮጳዊ ሕብረት ክህሉ ከም ትድግፍ ገሊጹ። ዝርዝሩ ይስዕብ። ምስ ምስፋሕን ምምዕባልን ኣገልግሎት ጥዕና ኣብ ሃገርና፣ ኣገልግሎት ሕክምና ስኒ እውን ብኪላዊ ዓቕሚ ሰብን መሳርሕታትን ጽቡቕ ገስጋስ የመዝግብ ከም ዘሎ ኣብ ሃገራዊ መወከሲ ሆስፒታል ኦሮታ ኪላ ሕክምና ስኒ ዶክተር ወይኒ ኣበት ገሊጻ። እቲ ኣገልግሎት ኣብ ኩለን ዞባታት ሃገርና ተዘርጊሑ ከከል ሽዱሽተ፣ ኣብተን ካልኦት ዞባታት ድማ ከክልተ ትካላት ሕክምና ስኒ ከም ዘለዋ፣ ዝህበኦ ኣገልግሎት ድማ ምስዳድ፣ ምምላእ፣ ምጽራብን ምስትኽኻልን ከም ዘጠቓልል ኣብሪሃ። ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ኪላዊ ዓቕሚ ሰብ ኣብ ምምላእ ዓብዪ ኣበርክቶ ትገብር ከም ዘላ፣ ዛጊት ዘመረቐቶም 22 መንእሰያት ሞያውያን ድማ ኣብተን ዝተጠቕሳ ትካላት ተመዲቦም ኣብ ንጡፍ ስራሕ ከም ዝርከቡ ዶክተር ወይኒ ንኤርና ኣብ ዝሃበቶ ሓበሬታ ኣፍሊጣ። ምስ ወጻእተኛታት ሓካይም ተሓባቢርካ ዝወሃብ ሕክምናዊ ኣገልግሎት እውን ኣብ ምልውዋጥ ተመክሮን ምስግጋር ቴክኖሎጂን ብልጫ ከም ዘለዎ ዝገለጸት ዶክተር ወይኒ፣ ዛጊት ምስ ኣሜሪካውያንን ጀርመናውያንን ክኢላታት ብምትሕግጋዝ ዝተዋህበ ኣገልግሎት ኣብዚ መዳይ እዚ ኣስተዋጽኦ ከም ዝነበሮ ኣነጺራ። ንቕሓት ሕብረተሰብና ኣብ ክንክን ስኒ ክብ ንምባል ዝካየድ ንጥፈታት ገስጋስ የርኢ እኳ እንተሎ፣ ብዝለዓለ ክድፍኣሉ ከም ዝግባእ ዘዘኻኸረት ዶክተር ወይኒ፣ ብፍላይ ወለዲ ኣስናን ደቆም ካብ ዘበላሹ ባህሊ ኣመጋግባ ክጥንቀቑ፣ ከምኡውን ግቡእ ምክትታልን ምክንኻንን ክገብሩሎም ጸዊዑ። ኣብ መወዳእታ ዶክተር ወይኒ ንስኒ የጻዕዱ፣ የጽርን የትርን እናተባህለ ኣብ ዕዳጋ ዝዝርጋሕ ሽኮራዊ ነገራት ብሓፈሻ ምስቲካን ዝመስልዎን ድማ ብፍላይ ኪኖ ምውዕዋዕ ዝሓልፍ ጥቕሚ ከም ዘይብሎም ኣነጺራ። ኣብ ንኡስ ዞባ ሞልቂ ኣካዳሚያዊ ብቕዓት ተምሃሮ ንምንጽብራቕ ዝዓለመ ፌስቲቫል ተምሃሮ ካልኣይ ደረጃ ተኻይዱ። ቀንዲ ዕላማ ናይቲ ፌስቲቫል ተምሃሮ ብክልሰ ሓሳብን ንዝቐሰሞ ትምህርቲ ናይ ገዛእ ርእሶም ተበላሓትነት ብምውሳኽ ናብ ግብሪ ዝትርጉምሉ፣ ብቕዓቶም ዘርእይሉን ተመክሮ ዝለዋወጥሉን መድረኽ ንምፍጣር ከም ዝኾነ ርእሰ መምህር ቤት ትምህርቲ ገሊጹ። እቲ መደብ ንሳልሳይ ግዜኡ ዝካየድ ዘሎ ምዃኑ ጠቒሱ ድማ፣ ኣብ መሃዝነትን ተወዳዳርነትን ተምሃሮ ወታዊ ጽልዋ ከም ዝፈጠረ እቲ ዝቐረበ ፍርያት መርኣያ ምዃኑ ኣብሪሁ። ተምሃሮ ብወገኖም ውልቃዊ ተበላሓትነቶም ወሲኾም ዘቕረብዎ ምህዞን ሰንዓን ንተቐባልነቶምን ብግብሪ ናይ ምትርጓም ብቕዓቶምን ዘነጽር ከም ዝኾነ ብምጥቃስ፣ ካብቲ መደብ ብዙሕ ከም ዝኸሰቡ ገሊጾም። እዚ ድምጺ ሓፋሽ ኤርትራ እዩ። መንግስቲ ኢራን ዩራንየም ናይ ምምዕባል ዓቕሚ ንምድላብ ዘኽእል ህንጻውን ትሕተ ቅርጻውን ስራሓት ከካይድ ከም ዝጀመረ ኣፍሊጡ። ላዕለዋይ ሓላፊ ትካል ኣቶሚካዊ ጸዓት ኢራን ዓሊ ኣኽባር ሳልሒ ብ5 ሰነ ኣብ ዝሃቦ ጋዜጣዊ መግለጺ፣ ሓደስቲ ማእከላት መማዕበሊ ዩራንየም ንምህናጽ ዘኽእል ንጥፈታት የሰላስል ከም ዘሎ ብምሕባር፣ እቲ መስርሕ ካብ ኣዋርሕ ኣብ ዘይሓልፍ ግዜ ንኽዛዘም ይስርሓሉ ከም ዘሎ ኣፍሊጡ። ትካል ኣቶሚካዊ ጸዓት ኢራን ነዚ ስጉምቲ ከም ዝወሰደ ዝገልጽ ዘሎ ሃይማኖታዊ መራሒ ኢራን ኣያቶላህ ዓሊ ኻሜኒኢ ብ4 ሰነ ኣብ ዘስምዖ መደረ፣ እቲ ኣብ 2015 ዝተበጽሐ ስምምዕ ምስ ዝፈርስ፣ ንቕልጡፍ ምምዕባል ኒክለሳዊ ዓቕሚ ዝካየድ ምድላዋት ክካየድ መምርሒ ድሕሪ ምሃብ እዩ። ብመሰረት ስምምዕ ኢራን ክሳብ 3.67 ሚእታዊት ዩራንየም ከተማዕብልን ተወሳኺ መማዕበሊ ዩራንየም ክትሃንጽን ዝፍቀደላ እኳ እንተኾነ፣ ኣብ ዝመጽእ 10 ዓመታት ግን ነዚ መሰል እዚ ክትጥቀመሉ ኣይፍቅደላን እዩ። ለውታ ክህነጽ ተጀሚሩ ዘሎ ተወሳኺ መማዕበሊ ዩራንየም ማእከላት እቲ ዝተበጽሐ ስምምዕ ኣብ ግምት ዘእተወ ምዃኑ እዮም ዝሕብሩ ዘለዉ። ኣሜሪካ ካብቲ ኣብ 2015 ዝተበጽሐ ስምምዕ ጠቕሊላ ብምውጻእ ኣብ ልዕሊ ኢራን ተወሳኺ እገዳ ድሕሪ ምጽንዓ እቲ ስምምዕ ኣብ ሓደጋ ወዲቑ ከም ዘሎ ይፍለጥ። ኣብቲ ስምምዕ ዝኸተማ ሃገራት ብሓፈሻ ነቲ ዝኸተማሉ ስምምዕ ከም ዘኽብራ ይገልጻ እኳ እንተለዋ፣ ብሓድሽ እገዳታት ኣሜሪካ ቁጠባዊ ሃስያ ክወርደን ዝኽእል ሃገራት ኤውሮጳ ግን ካብቲ ስምምዕ ከይስሕባ ዘስግእ ምዃኑ እዩ ዝግለጽ ዘሎ። ፕረዚደንት ሩስያ ቭላድሚር ፑቲን ኤውሮጳዊ ሕብረት ቀንዲ ንግዳውን ቁጠባውን መሻርክቲ ሃገሩ ምዃኑ ብምንጻር፣ ሩስያ ሓድነቱ ዝዓቀበን ብልጹግን ኤውሮጳዊ ሕብረት ክህሉ ከም እትድግፍ ብ4 ሰነ ምስ ኦስትርያዊ መደበር ቴሌቪዥን ኣብ ዝገብሮ ቃለ መሕትት ገሊጹ። ፕረዚደንት ፑቲን ነቲ መርገጺ ሃገሩ ኣብ ጉዳይ ዝምድና ምስ ኤውሮጳዊ ሕብረት ንምንጻር ኣብ ኦስትርያ ናይ ሓደ መዓልቲ ናይ ስራሕ ምብጻሕ ንምፍጻም ብ5 ሰነ ከተማ ቪየና ኣትዩ። ልዕሊ ሓደ ሲሶ ካብ ኣባል ሃገራት ኤውሮጳዊ ሕብረት ዘህልኽኦ ባህርያዊ ጋዝ ካብ ሩስያ ከም ዘእትወኦ ዝሕብሩ ጸብጻባት፣ እቲ ጠለብ እናዘያደ ይመጽእ ከም ዘሎ የነጽሩ። በዚ ድማ ሓያሎ ኣባል ሃገራት እቲ ኣብ ልዕሊ ሩስያ ጸኒዑ ዘሎ እገዳታት ክለዓልን ምስ ሩስያ ዘሎ ዝምድና ንምምሕያሽ ስጉምቲ ክወስድን እየን ዝጽውዓ ዘለዋ። ብሓድሽ ቀዳማይ ሚኒስተር ጁሰፔ ኮንቴ ዝምራሕ መንግስቲ ኢጣልያ፣ ኤውሮጳዊ ሕብረት ኣብ ልዕሊ ሩስያ ኣጽኒዕዎ ዘሎ እገዳታት ዳግም ክኽለስ ብወግዒ ጻውዒት ከቕርብ እንከሎ፣ ዝምድና ሃገሩ ምስ ሩስያ ንምምሕያሽ ከም ዝድግፍ እውን ኣፍሊጡ። በዚ ድማ ምብጻሕ ፕረዚደንት ፑቲን ኣብ ኦስትርያ ኣብ ምምሕያሽ ዝምድና ሩስያን ኤውሮጳዊ ሕብረትን ልዑል ኣገዳስነት። ክቡራት ተኸታተልቲ፣ ዜና ንምዝዛም ኣርእስታቱ ክደግመልኩም። ኣብ ሃገርና ኣገልግሎት ሕክምና ስኒ ጽቡቕ ገስጋስ የመዝግብ ከም ዘሎ ተገሊጹ። ኣብ ንኡስ ዞባ ሞልቂ ፌስቲቫል ተምሃሮ ካልኣይ ደረጃ ተኻይዱ። ኢራን ዩራንየም ናይ ምምዕባል ዓቕሚ ንምድላብ ዘኽእል ስራሓት ከም ዝጀመረት ኣፍሊጣ። ፕረዚደንት ፑቲን ሩስያ ሓድነቱ ዝዓቀበን ብልጹግን ኤውሮጳ ሕብረት ክህሉ ከም እትድግፍ ገሊጹ። ዜና ተፈጺሙ።